وجن كان يوبلو على عنت كان يوبلو كبسام تحت يوبلو الذي يمنت كان يوبلو وجبي وجن كان يوبلو سلفي وسلف كان يوبلو زور اللوا استوعل سلام تخاتلت نايز channel كما تكونوا صبوك تكونوا ناي وتر تمنيتنايو لومون نخل ميديا فتشنا اقداس نزلهم كنفلطو من كن مهارلو من زلنا زبلنا يوم زيناتات حزنا لكم دبخيلنا لنا سام وداتا مدبنا مسانا كتصن حدما بتحتنا نعدمكم لو من ريو ارستي مچم دونالد ترامب عاب لوطي كغبرو مخانو سلازي من اوشتي بزح بدهوتات كغاطمو مخانو بزحات كيلاتاتون كم زبلو نزن 4 عامات بسلام كودن يلكام جماعتهم كبيد مخانيهم زنقر زلو درو وصيت دما كريو جميرنا لنا بزح حبريتاتات بناي دقه تصعبات فتنه قتله تقبروا لكم لو ابنتاغون ابتي مدبرناي مكل خالنا امريكا توم عبيت جنرالات ناتو بدحر مغارجا بحبونا تراخبوا لدونالد ترامب بخميك مكتبوا مخانهم ويون انصارو بخميك سرحو كم زخولو كزراربو ناتزراربو يزراربو كم زلو زغلص حبريتا كاب امريكا وصيلو زغانتاي زريكا دونالد ترامب كبيد بدو خغاطمو مخانو اب اوروبا تمساسالي ممصانا اوروبا عبر عدي فطير لهم زلو እዚ ኩሉ ነገር እዛ ብዩክሬን ክገብሮ ዝደሎ ዶ ኣብ ኣከላይ ምብራቅ ክኽተሎ ዝኽእል ዲ ኣብ ካልእ ኣብ ኩሉ ዶናልድ ትራምፕ ብዓለም ደረጃ ዓብይ ለውጢ ክገብር ተኽእሎ ስለ ዘሎ ኣብዚ እዋን እዚ እቲ ዝዓበየ ነቲ ንሱ ክገብሮ ዝኽእል ፈሪህዎ ዘሎ ድማ ዓለም ዘይኮነ ኣብ ውሽጢ ኣሜሪካ ዘሎ እዩ እቲ ኣብ ውሽጢ ኣሜሪካ ዘሎ ምክንያቱ ዶናልድ ትራምፕ ብወቅዕ ተዛሪቦም ስለ ዘሎ እንታይ ኢልኩም ተዛረቦም ከስማዓኩም እየ እዛ ጉዳይ እዚኣ ቀላል ክትከውን ከም ዘይኮነት እስከ መጀመርያ جنرال سيليكون رينا بدرجة عالم انت عينت لو تقبر على بدرجة أوروبا دحريو أبتنا أمريكا تعليقنا نوحت عستوك الركن في التنينة. I'm Lucy Hawkins. From the BBC World Service, this is The Global Story. Donald Trump is the winner in what could be the most consequential US presidential election in recent history. His victory comes in the context of multiple ongoing conflicts around the world and persistent instability in major global economies. International leaders are flocking to congratulate Mr. Trump. But how might their governments be reacting behind closed doors? Today we're considering how the newly minted president-elect could make his presence felt in the ongoing conflicts in Ukraine. Hi. And what... هجي انتاينا نرزل نابزي دونالد ترامب ممراتو دارقا بزعبا ناي دونالد ترامب أمريكا استراتيجيناتو كحدث ويون زخون يكون تبقسو كجبر زي كل مراحي أب على مالو كنبل عين خلينا انتس نسبق انتس بصبق تقبلوا انتس سقات تفتيروا له كلن هاجرات يزم لكم زلو من البات 290 هاجرات كلها تنصبصب كوك ما يمكن لكن اتن عبيت هاجرات يكونوا 10 هاجرات كلها منقسقاس يقبر اللوا اذا كانت زريكا اذا حج مزي زل لما حضاري اتري لما حضرنا امريكا وي بريزيدنت امريكا لو تقبر زخل كم مخانو امينهم سلا زلو يم اب قداماي غصناتو فتيني ግን بدحر مغارجا اسيروم سلا زحزو ولا حنت تقبر يكعلن ኣብዚ ካልኣይ ገጽናቱ ግን እቲ ሰነት ሪፐብሊካን ተቆጻጺሮም ኣለዉ ኣብቲ ሃውስ ድማ ድሮ ማጆሪቲ ነይርዎም ክዕቅብዎ ከም ዝኽእሉ እዩ ዝንገር ዘሎ ስለዚ ነቲ ክገብሮ ዝኽእል ከሳልጥ ከም ዝኽእል ሕጂ እዚ ብደረጃ ፖሊሲ ጥራይ ኣይኮነን ከማን ብኤግዜኪቲቭ ኦርደር ድሕሪ እቲ ኮንግረስ ወይ እውን ካልእ ምሕላፍ ገሊኦም ሞ ብናቱ ትእዛዝ እውን ከመሓላልፎ ስለ ዝኽእል ን4 ዓመት ብውሕዱ ፕሬዚደንታዊ ስልጣን ስለ ዘለዎ ዶናልድ ትራምፕ ክገብሮ ዝኽእል ነገራት ኣዝዩ ኣገዳስነት ክልዎ ከም ዝኽእል ታቀዳመይትን ቀንደን ኣገዳሲት ትበሃል ዘላ ጉዳይ ናይ ዩክሬን እዩ ግን ንግዲ ዝምልከት ንግዲ ምስ ኤሮፓ ንግዲ ምስ ቻይና ኦልሬዲ እንታይ ትገብር ከም ዝኽእል ከም ርዱእ ገይሩ ተወሲዱ ዘሎ እዩ ምስ ኤሮፓ እቲ ቀንዲ ሾክ ፈጢሩ ዘሎ ምክንያቱ መራሕቲ ኤሮፓ ናበይ ገጾም ክኸዱ ምዃኖም መጀመርያ በዚያ እስከንጀምር ኤሮፓ እንታይ ይብሉ ኣለዉ Set to retake the Oval Office for the next 4 years, European leaders are terrified. They're scrambling for a new strategy on Ukraine. And that's as voices for peace have begun to drown out the war hawks, perhaps suggesting a new dawn has arrived. مراحت أوروبا أب فلوي كونغرس وين أخيبات أكيبهم بزعبة قداي دونالد ترامب ممزع نبي قصنا كيد نغل تك نقبر نغل أما بال تالي خون كم زقنا يو زد ما برجز من قدام كوس أرجل لهم بوانو معناته دونالد ترامب جزيز زبال يلن استراتيجيات كاب كل مداي كده دالغ تكلا لك أوروبا كن تربيشهم كم زلوا يزن جرزلوا With the US elections, the camp of those who want peace increased manifold. We're not talking about victory or failure. We're talking about a ceasefire and human lives. We're talking about stopping the destruction of war. Those who have this perspective about war are in the majority.
ቪክተር ኦርባን ሓደ ካብቶም ኣብ ተደጋጋሚ ኣብ ስፖትላይት ኣብቲ ዶናልድ ትራምፕ ካብ ዝምረፅ ዳርጋ ዝለዓለ ኣብ ሚድያታት ናቱ ዘረባይ ዝስማዕ ዘሎ ምክንያቱ ኤውሮጳውን ደይመደይ ኢሎም እዮም እቲ እንኮ ዶናልድ ትራምፕ ክፈትዎ ዝኽእል ንዶናልድ ትራምፕ ድማ ብኣጉ ዝተፀበዮን ዝጎስጎሰሉን እንተነይሩ ቪክተር ኦርባን ናይ ሃንጋሪ ፕሬዚደንት እዩ ስለዚ እዚ ጉዳይ እዚ እንታይ ዝብል ዘሎ ኦልሬዲ እቶም ሰላም ንደሊ ዝነበርና ድምፅና ስዒር እዩ ኣብዚ ሕጂ ኣብ ኩናት መን ሰዓረ መን ተሰዓረ ይኮና ንብል ዘለና ሞትን ህልቂትን ጥፍኣትን ከመይ ጌርና ጠጠው ነብሎ ዕላማና መን ስዒሩ መን ተሳዒሩ እዚ ፀወታ ኩዕሶ እግሪ ይኮነን እቲ ዲስትራክሽን ትቕትለት እቲ ጥፍኣት ዘጋጥም ዘሎ ግን ጠጠው ንምባሉ ክንፅዕር ኣለና እዩ ዝብል ዘሎ ዝበዝሐ ሰብ እውን ከመይ ዝብል ዘሎ እዚ ኩናት ከምዚ መራሒት ናይቲ ኮሚሽን ናይ ኤውሮጳዊ ሕብረት ራሽያ ክትሰዓር ኣለዋ እናበለት 10 ግዜ ትፍክሮ ኩዕሶ እግሪ ይኮነን ክስዓርን ዝበሃለሉ እዚ ኩናት እዩ እቲ ኩናት ድማ ብሓይሊ ክፈትሕዎ ከምዘይከኣሉ ተረዲቦም ኣለዉ ኤውሮጳን ኔቶን ኩሉ ዝከኣሎም ገይሮም እዮም ውፅኢት ናቱ ድማ እዛ ሕጂ ዘለና እያ 2 ዓመትን ፈርሃ ናብ 3 ዓመት ቀሪብና ኣለና ኣብዚ ኩናት እዚ ኩሉ ዝከኣሎም ገይሮም እዮም እዛ ሕጂ ዘለዋ ሞሜንት ድማ ናይቲ ኩሉ ዝገበርዎ ውፅኢት እያ እዛ ሕጂ ዘለና ድማ ራሽያ ስዒራ ዘላ ራሽያ ድማ ትደፍእ ኣላ ስለዚ እቲ ኩንነት ዘይምቕባል ናብ ዝገደደ ሓደጋ ይወስደና ኣሎ ባህልቲዮም ከም በዓል ቪክተር ኦርባን ከምኡውን ሮበርት ፊኮ ናይ ስሎቫኪያ to some extent ብድኽም ዝበለ ድምፂ ጆርጅያ ሜሎኒ እውን ነዚ ድምፂ እዚ ኣስሚዓ ኤውሮጳ ፎከስ ክንገብር ኣለና ናትና ጉዳይ ክንገብር ኣለና ዝብል ዘረባ እውን ኣስሚዓ ስለዚ ንሪዮ ዘለና ጉዳይ እቶም ንውግእ ክቕፅል ዝደልይዎ ዝነበሩ ዝተሰዓረሉ መድረክ ኢና ንርኢ ዘለና They are more numerous than before the elections. This is a new situation and Europe must react. The Ukrainian military is defeated. That and so much more from the Hungarian Prime Minister while speaking at a summit of European leaders in Budapest where dozens of top officials and heads of states are gathering. Viktor Orban reiterated ከምዚ ንሪኦ ዘለና ዶናልድ ትራምፕ እቲ እንኮ ኣብ ኤውሮጳ ሕብረት ክብረት ዘለዎ ወይ ዝፈትዎ እንተሎ ቪክተር ኦርባን ክኸውን ቢካዝ ኣሜን ዶናልድ ትራምፕ ሎያልቲ ወይ እውን እምነት ዝኣምንዎን ዘኽብርዎን እዩ ዝያዳ ዝፈቱ ጀስት ናትና ናይ ቀደም ናይ ጥንቲ መሻርክትና ስለ ዝነበሩ ገለመለ ዝበሃል ምስ ዶናልድ ትራምፕ ኣይሰርሕን እዩ You respect him, he respects you. Simple. ቀላል ፕሪንሲፕል እያ ዘላቶ ኢጎናቱ ኣብ ኢጎ እዩ ዘለዎ ግን ትሕቶ እንተኽቢርካዮ ዘኽብረካ ተነቂካዮ ስዒንካዮ ኣለኻ ማለት እዩ that's why እቶም መራሕቲ ካልኦት ሃገራት መራሕቲ ናይ ቻይና ናይ ራሽያ የኽብርዎ እዮም ስለምንታይ ከየኽብርዎ ከምዚ ክፃወትሉ ገለ ኢሎም ኣይኮኑን ዶናልድ ትራምፕ ብርእሱ ዝኸይድ መራሒ ንመጀመርያ በኣሜሪካ እዩ ዝብሎ ቭላድሚር ፑቲን ናይ ኣሜሪካ መራሕቲ ብርእሶም ኣይከዱን እዮም ፅቡቅ ሓሳባት ሒዞም ይመፁ እቲ ብድሕሪ መጋረጃ ዘሎ ምስ ኢዶም ምስ ዓፀፎም ግን ሕራ ኢሎም ሓሳቦም እዮም ዝቕይሩ እምበር ንኣብነት ኦባማ ብጣዕሚ ፑቲን ኦባማን ብጣዕሚ ጥቡቅ ቅርበት እዩ ነይርኩም ሓደ ዝስዕቁ ዳርጋ ከምዕሩኽ እዮም ነይሮም ፀገም ግን ከመይ ኢሉ ኦባማ ብዙሕ ፅቡቅ ሓሳባት ነይርዎ ትሽግር ግን እቲ ብድሕሪ መጋረጃ ዘሎ ከስርሖ ስለዘይክእል ኢሉ ዶናልድ ትራምፕ ድሕሪ መጋረጃ ዘሎ ዋላ እኳ ዕንቅፋት ተፈጥሩሉ ክዓግትዎ ይከኣሉ ናብ ዝሓለፈ ከምቲ ዝደልዮ ከስርሕዎ ይከኣሉ ግን ድሌቱ ካብ ምግባር ግን ኣሚን ኣብ መወዳእታ ሰሜን ኮርያ ነይራ ናይ ኣሜሪካ ተዝኸፈት ዲክታቶርያዊ ስርዓት ዘለዋ ትበሃል ነበረት ዶናልድ ትራምፕ ከይዱ እቲ ናይ ሰሜን ኮርያ ረኺብዎ ብክብሪ ድማ ተረኺቦም እዚ ድማ ዶናልድ ትራምፕ ሕጊ ዝበሃል ብዝኾነ ይኹን ብድሕሪ መጋረጃ ኣሜሪካ ጌራቱ ዘላ ሕጊ ጠጠው ከብሎ ከምዘይክእል በዚ መለክዕ ክንሪኦ ከለና ኢና ኤርትራ ተቀዳዲማ ምስ ዲፕሎማስያዊ ኣፍ ደጊኣ ክፉት እዩ ዶናልድ ትራምፕ ኢላ ዘላ ምክንያቱ ዶናልድ ትራምፕ በቲ ዶግማ ዝበሃል ከምዚ በቃ እንታይ ካ ትብሎ ክግበር ዘይብሉ ተባሂሉ ብሃይማኖት ዝተኸልከለ ነገር ዶግማቲክ አይዲዮሎጂ የብሉን ንዝኾነ ሰብ ረብሓ እዩ ዝርዮ እንድሕሪ ምፁ ክሰርሕ ድልውነት ኣለካ ኮይኑ እንካ ናባን ክትብል ትኽእል ኮይንካ ንሱ ምሳኻ ከምኡ ክገብር ፀገም የብሉን እዚ ድማ ንብዙሓት ሃገራት ተስፋ ዝህብ እዩ ምክንያቱ ንኣሜሪካ ብመትከል ዝፀልእዋ ሃገራት የለውን ናይ ኣሜሪካ አይዲዮሎጂካል ሕማቕ ኣረኣእያ ኣብ ልዕሊኦም ስለ ዘለዎም እዮም ዝፀልእዋ ዘለዎ እምበር ኣሜሪካ መንገዳን ተቐይራተን ሃገራት መንገደን ኩሉ ግዜ ከሰኻኽላ ይኽእላ እየን ስለዚ እዚ ሓደ ካብቲ ደፅዋይ ድማ መራሕቲ ናይ ኤውሮጳ ብጣዕሚ ጭንቀት ፈጢሩሎም ዘሎ ከምቶም ናይ ቀደም መራሕቲ ኣሜሪካ መፅኦም ምስኦም ወሽለኽላ ዝብሉ ከምኡ ክብል ኣይኮነን ዶናልድ ትራምፕ ይፈልጥዎ እዮም ልክዕ ንረብሓ ናይ ኣሜሪካ ይክቐድም ንኤውሮጳ ድማ ብብዙሕ መንገዲ ዕድላት ትረክብ ነይራ ኣሜሪካ በቲ ሎቢ ግሩፕ ገለ እናተጠቀሙ ኣብዚ እዋን እዚ ዶናልድ ትራምፕ ዕድል ክቦም ኣይኮነን that's why ብንግዲ ወተሃደራዊ ብኩሉ ንኤውሮጳ ከቢድ ብድሆ ኮይንዎም ዘሎ his position to end the conflict, adding the newly elected administration in America headed by Trump is likely to pull the plug on more military and financial support for Kiev. Vladimir Zelensky was also there, but seemed to be perhaps out of touch with the message that his European sponsors have been delivering.
Everyone says, what will you do if Trump does not support you financially? Where will you get weapons from? How will you defend yourself? Here's my answer. Can we take 300 billion of frozen Russian assets that belong to us to support our people and buy weapons with this money in all? So Donald Trump ዘለንስኪ ድማ ኣብ ናይ ፍጹም ናይ ህውተት ዓለም ኣትዩ ዘሎ ሰብ እዩ እንታይ ዝብል ዘሎ ዶናልድ ትራምፕ ዘይሕግዘኩም እንድሕር ኮይኑ ጠቕላላ ሓገዝ ተቋሪፅዎ ኣሜሪካ ሓገዝ ተቋሪፃ ብኸመይ ክትቃለሱ ትኽእሉ ብኸመይ ክትቅፅሉ ትኽእሉ ንዝብል ሕቶ ናተይ ሓሳብ እቲ 300 ቢልዮን ናይ ራሽያ ኣብ ባንክታት ናይ ኤውሮጳ ዘሎ ንዑ ክንወስድ ዘይፍቀደና ንዑ ተጠቒምና ንራሽያ ክንዋግኣ ብምባል እዩ ዝዛረብ ዘሎ እቲ ፀገም ገንዘብን ወረቐትን ዝጠቕመካ ነይሩ ተዝኸውን 300 ቢልዮን ኦልሬዲ ኣጥፊእኻ ኣለኻ ውፅኢት ናቱ ድማ እዛ ሕጂ ዘለኻያ መን ኢኹም ኢሉ ክነግሮ ነዚ እዚ ዝነግርዎ ካመልዮም እዮም ኩሉ ዓይነት ገንዘብን ኣፅዋርን ፍሬሽ ከሎ ተዋሂብካ መዓት ሰራዊት ከለካ ዓቕሚ ከለካ ተጠቂምካሉ እዛ ሕጂ ዘለኻያ ሕጂ ዝተወሰኸ ሰራዊት ኣፅዋር ተዋሂብካ ገንዘብ ተዋሂብካ ዝግበር ነገር የለን ስለዚ እዚ ሰብ እዚ ሓደ ካብቶም ዓንቀፅቲ ናይቲ ሰላም ክኸውን ከም ዝኽእል ዶናልድ ትራምፕ ድማ ብንጹር መግለፂ ውፅኡ ኣሎ እንታይ ኢሉ ኣሎ ቋንቋ ናይ ኩናት ተገዲፉ ቋንቋ ናይ ሰላም ጥራይ ዩክሬን ቋንቋ ናይ ሰላምን ንሰላም ብኸመይ የረጋግፅ ዝብል ቀዳምነት ክትበ ከም ዘለዋ ድሮ ነጊሩ ኣሎ ኦፍኮርስ ስልጣን ስለዘይሓዘ እዚ ንትን ኢልካ ክትዛረቦ ትኽእል ነገር ኣይኮነን ሕጂ እዚ ንሪኦ ዘለና ቅልጡፍ ዝኾነ ናብ ሰላምን ናብ ገለ ንርኢ ኣለና ነው እቲ ብድሕሪ መጋረጃ ዝግበር ዘሎ ስምዑ እንጂ ብድሕሪ መጋረጃ ዝገብርዎ ዘለውን ዝዛረብዎ ዘለውን ዝያዳ ኣብኡ ከነተኩር ኢና መጀመርያ ኣብዚ ስምዑ እንታይ ኢሎም ይዛረቡ ከም ዘለዉ ንዶናልድ ትራምፕ ማለት እዩ Prosecutor announced that they have filed charges in a plot to kill now President-elect Donald Trump. The alleged hit was supposed to happen before Tuesday, and prosecutors say Iran was behind it. Farhad Shakeri is an Afghan national still at large tonight in Iran. The Justice Department says the Iranian officials asked him to focus on watching and ultimately killing. እንታይ እዮም ዝብሉ ዘለዉ ዶናልድ ትራምፕ ፈተነ ቅትለት ብናይ ኢራናውያን ልኡኻት ይፍፀመሉ ከም ዘሎ እዮም ዝዛረቡ ዘለዉ እዛ ዘረባ እዚኣ ንምንታይ ዕላማ ከም ዝጥቀሙላ ዘለዉ ብዙሓት ሰባት ይፈልጡ እዮም ንኢራን ንምህራም ክጥቀሙላ ዝኽእሉ እዮም እዚኣ ታክቲክ እዚኣ ኢራን መልሲ ይባላ ክንሪኦ ኢና እዛ ዘረባ እዚኣ ግን ነዊሕ እዋን እዮም ተጠቂሞምላ እቶም ንውግእ መቐፀልታ ዝደልዩ ዘለዉ እዚኣ ድማ ንዶናልድ ትራምፕ ኣለዓዒሎም ብመንገዲ እስራኤል ገይሮም ንኢራን ንምህራም ዝግበር ዘሎ ድራማ እዩ እቲ ዘገርም ብዙሕ ሰብ ድራማ ምዃኑ ኣቐዲሙ ፈሊጥዎ ኦፍኮርስ ፈሊጥካዮ ንኣሜሪካ መንጠጠው ከብላ ይኽእል ካልእ ኣርስቲ ዶናልድ ትራምፕ ነታ ሓሳብ ናቶም ክቕበሎ ይኽእል ዳይቅበሎን Donald Trump. My source tonight was Donald Trump's national security advisor, and before that, the U.S. ambassador to the United Nations, Ambassador John Bolton. It's great to have you here. When you hear this news of an alleged plot to assassinate Donald Trump, as someone who has also been targeted, I wonder what your level of concern is about an Iranian attack like this happening on U.S. soil. እዚ ዝዛረብ ዘሎ ቀዳማይ ኣብዚኣ ክትሪእዎ ከለዎም ቀዳማይ ብጀካ ኩናት ካልእ መፍትሒ ከም ዘይብሉ ዝሓስብ ሓደ ንዶናልድ ትራምፕ ኣብቲ ቀዳማይ ገጽ ምምሕዳሩ ናሽናል ሴኪሪቲ ኣድቫይዘር ናቱ ዝነበረ እዩ ኣብዚ እዋን እዚ ድማ ዶናልድ ትራምፕ ዕድል ኣብ ዝረኸበ ዘዳኽሞን ዝፀርፎን ሰብ እዩ ብጀካ ኩናት ካልእ መዝሙር ዘይብሉ ሰብ እዩ እንታይ ኢልዎ ሓንቲ ኤግዛምፕል እዩ ጆን ቦልተን እዩ ዝበሃል ጆን ቦልተን በናና ኢራን ወሲዳትና ወይ በናና ሓንቲ ሃገር ወሲዳትልና እንተኢልካዮ ውግእ ንጀምር ጥራይ ዝብል ኢሉ ብጀካ ውግእ ካልእ ነገር መፍትሒ ኣይፈልጥን እዩ ኣንዳስ ወይ ድማ ሰጉጎ እዮ ብምባል እዩ ዝዛረብ ኣብ መንጎም ዓብዪ ጎቦ እዩ ዘሎ ኣብዚ እዋን እዚ ስለዚ እዚ ብዛዕባ ቅርታት ናይ ዶናልድ ትራምፕ ክዛረብ ተጀሚሩ ኦልሬዲ ዶናልድ ትራምፕ እንታይ ምዃኑ እቲ ዕላማ ፈሊጡ ኣሎ ጥራይ ኣይኮነን ዶናልድ ትራምፕ ንሕና ፈሊጥና ኣለና ሓደ ካብቶም ኩናትን ወረ ኩናትን ንኸስፋሕፍሕ ዝደልዩ ኣብ ዩክሬን ኣፅዋር ክንባለና ንዩክሬን ክቕፅል ኣለዎ እቲ ኩናት ዝብል ንእስራኤል ኩሉ ዓይነት ቦምብ ሃብዋ ንኢራን ክትሓርም ዝብል ብጀካ ኩናት ካልእ መፍትሒ ዘይፈልጥ ኦፍኮርስ ስለ ዘይፈልጥ ኣይኮን ረብሓናቱ ካብቲ ናይ ኩናት ካምፓኒታት ስለ ዝኾነ ግድን እዩ ከምኡ ክብል ዘለዎ Well, I think it's a very major concern. I think this latest set of criminal charges just expands the information that's now publicly available. There are a lot of current and former U.S. government officials who have been subject to this Iranian activity. A lot of ordinary American citizens, Masih Alinejad among others, who are simply voicing their disapproval of the Iranian regime. And I have to say, a lot of other people who are in the range of the Iranian effort who are being harassed and So ብዙሓት ሰባት እዮም ብኢራን ታርጌት ኮይኖም ዘለዉ ዶናልድ ትራምፕ ጥራይ ዘይኮነስ ካልኦት ሕጂ ዘለውን ቀደም ዝነበሮን መንግስታት ኢራን ስበናይ ዓቕመያ ኣብ ውሽጢ ኣሜሪካ መፅያ ከምዚ ክትገብረልኩም እዚኣ ዘረባ እዚኣ ኩሉ ግዜ ዘክርዋ ኣልቃዒዳ መፅኡ ብነፈርቲ ሃሪሞምና ኢሎም ንክሃርምዎ ዝደለዩ ሰብ ከመይ ገይሮም ምክንያት ከም ዝደልዩሉ ካብዚ ነገራት እዚ ዝደጋገም ስለ ዝኾነ ምስቲ ዓለም ምፍላጥን የድሊ
بتدقاقامي زربازي التي كقبروز دليون كوينات مقصقصي تقوموا لتاكتيكيو اتحطو أبزوانزي نوعهم زعمنهم يلن ولا نت CNN زبحالون زعمنا يلن CNN دما everything زقبرو زولو أنصار تأكايدا ስለዝኾነ እዚ ሕጂ ከምዚ ክብሉ ከሎ ብድሕሪ መጋረጃ ንዶናልድ ትራምፕ ካ እንታይ ፈተና ገብርሉ ከም ዘለዉ ፅንሒ ለከርየኩም ስለዝኾንከ ኢራን ግን ግብረ መልሲ ሂባላ ነዚ ዝብልዎ ዘለዉ has denied claims that it was behind an alleged plot to assassinate President-elect Donald Trump. That comes after the US Justice Department charged an Iranian national in connection with the plan. But Tehran says the accusations are baseless. ኢራን ድማ ኣይሓመቐትን ነቲ ምክንያት ናቶም ዕድል ኣይከለቶን ቅልጥፊላ እዚ ዝበሃል ዘሎ ምስ መንግስቲ ኢራን ወላ ሓንቲ ዘተሓሓዝ የብሉን ኢራናዊ ዜጋ ከምኡ ፈፂሙ እንድሕር ኢልኩም ምሳና ዘተሓሓዝ የብሉን ኣፍኮርስ ክትፈልጡ ክትክእሉ ኣለኩም ኢራናዊ CIA ዝበሃል ሓደ ኢራናዊ ሰብ ገንዘብ ከፊሉ ነዚ ድራማ እዚ ክሰርሓሉ ይኽእል ፅባሕ ንጎ ድማ ክፈትሖ ይኽእል ስለዚ እዚ ቃል ንኣሜሪካ ነቲ ስለያ ናይ ኣሜሪካ እቲ ዝቐለለ ስራሕ እዩ ወላ እውን ኢራናዊ ዘይኮነ ሰብ ዜግነት ክንበካ ኢና ኣብዛ ድራማ ተሳተፍ ኢሎም ክገብርዎ ዝኽእሉ እዮም ቀሊል ይንዓታቶም እዚ በዚ ኮይኑ በቲ እዚ ንሪኦ ዘለና ኢራን ንፁር ዝኾነ መልሲ ይባላ ንሕና ናይ ኣሜሪካ ፕሬዚደንት ዶናልድ ትራምፕ ይመረፅ ኣይመረፅ ንዓና ዝምልከት ኣይኮነን ንሕና ግን ብናትና ውክልና ወይ ብናትና ስልጣን ፈተነ ቅትለት ይግበር የለን ንሕና ዝሓገዝና የለን ብምባል ኢራን ኮምፕሊትሊ ዲናይ ጌራቶላ እዚ ከዓ ሓደ ካብቲ ኢንተርናሽናል ኖርምስ ዓለም ለኻዊ ሕጊ ፈተነ ዝኾነ ክትገብር ከለካ ሓላፍነት ምውሳድ ኣሎ ጠቕላላ ኣይወዓልኮን ምባል ድማ ነፍሱ ዝኸኣለ መልሲ እዩ The spokesperson Ismail Baghai categorically dismissed allegations that Iran was involved in attempts to assassinate former and current U.S. officials and described the claims as completely baseless and rejected. ከም ዝሪኦ ዘለና ሙሉእ ብምሉእ ካቴጎሪካሊ ሪጀክት ገይሮም ኣለዉ ዝኾነ ይኹን ምስ ዘተሓሓዝ ጭብጢ ይኹን ንዓና ምሳና ዘራኽብ ነገር የብሉን ብምባል ናይ ኢራንያን ፎሬን ሚኒስትሪ ጉዳያት ወፃኢ ናይቲ ሃገር ሓበሬታ ሂብሎ እዚ ከዓ እዚ ነገራት እዚ ነቲ ክግበር ዝድለ ዘሎ ብእስራኤል ንኢራን ንምህራም ዝግበር ዘሎ ድራማ ነቲ ኩናት ኣሜሪካ ንክትሳተፎ ንምድራኽ ዝፍጠር ዘሎ ታክቲክን ድራማ እንዳ እምበር ብፍፁም ኢራን ስለ ዝወዓለቶ ኣይኮነትን ብምባል እዚ ከዓ ፅቡቅ እዩ ኣነፂርካ ምምላስ እቲ ውሳነ ናብኣቶም ይኸውን ግን ንስኻ ምክንያት ክትገዝፈሎም የብልካን ነቲ ንሶም ዝደልይዎ ንክገብሩ እዚ ሓደ ካብቶም ንሪኦ ዘለና ኩነታት እዩ ናይ ኢራን ማለት እዩ ከምዚ ገይሩ ተፈቲኑ ይብል ኣለዉ ፅንሒ ኢልና ክንሰምዖ ኢና እቲ ዘረባ ካልኣይ ፈተና ምናልባት ከንእሽተይ ንስማዕዮም እቲ ካልኣይ ፈተና ድማ ኣብ ውሽጢ ዝግበረሉ ዘሎ እዩ ንዶናልድ ትራምፕ ማለት እዩ Now speak to RT's Yusuf Jalali. So Yusuf, I mean, Trump's not even in office and already making some pretty strong international waves. But that is a serious allegation being made by Washington. What do we know at this stage? What's been said? Well, of course, Iran does not have good memories from Trump in his first term. It says it has no intention to assassinate him. The foreign ministry spokesman Ismail Baghai made three issues clear. First, he said Iran was not behind the recent attempts to kill Donald Trump. And second, he said that similar accusations have been made in the past against Iran, which Tehran has firmly denied and, quote, proven false. And third, he said he blamed such claims on Israel, saying that repeating such So بحفشة إيران نزق الدعزي إذا خمسة يلا كمزة توتلون أو خمسة يلا تحطوجن من تألا ما يقبر كمزة له إيران مهرام نمدله كونزغل نتنياهو ويون سليان إسرائيل ويون تبوغن إسرائيل نتكوينا زدليزلو أمريكا لما إتاقة تتلزلا بفلا إذا ما دونالد ترامب كفتنا أطلع تخيد الكقبلو خلو والكاوتس أجمع جروريو إيران مهرام كحجز خلي كابز بالزربة مخانو جن دونالد ترامب بقللو زشكع كم زي كونه حنت لا انترفيو ناتو بغربا خاطر تركب زي تغل رقيبان يا رجل كم سنسيتيف حفريت عن اسرائيل ابز channel ونصاوي شجر سلا زغونه بر انتي يزبل ابو نتي محمود عباس بحالنا فلسطين مراحي رقيبو ابتك قدامي محضراناتو نوي ساعات مسو 5 بلن ني بحق كابلبو سلام زدل سب مخانو كم زفلت دونالد ترامپ يزغلص بحاله بودكاست يكملوا نتنياهو رقيبيو مستينا فلسطين محمود عباس مالتي نساعات كم زعللن دارجا طبق زخونه زمدنا كم مسرتن كزارب كله ني نتنياهو نزي جزء برايم مينستر مسرخه باغن اوش 3 دقائق زاكل تراي سلام كم زي دل سبز تردي نيل دونالد ترامب تزين نتنياهو يفلطي دونالد ترامب من البعث نخمرتيو اسرائيلاويان سلازي حجز وزنبر امبر يفلطو من سلام زي دلي بفلاي ما كم زين دونا نزي جو بايدن غيرو ديسريسبكت زغبرو زنبره نتنياهو كومنت غيرو دونالد ترامب بفصم تعقص خم زيك
دونالد ترامب فزم كعقصهم زي كل حدا حبريتات وصل زلون نالبات كالك زي 5 كومنت هيزبل دونالد ترامب حدا كابت استراتيجيناتو እቲ ነተንያሁ ዝበሃል ኣብ እስራኤል ተቐባልነት ስለ ዘይብሉ ክእለ ከም ዘለዎ ክገብር ክፅዕር ይበሃል ኣሎ ምክንያቱ ብዙሓት እስራኤላውያን ከምኡ እዮም ዝብሉ ዘሎ ብሰንኪ እዚ ነተንያሁ ዝገብሮ ዘሎ እስራኤል ኮምፕሊትሊ እናተነፀለትን ሕማቅ ሽም እናረኸበትን ትኸይድ ኣላ ስለዚ ሰብ እዚ እንተዝእሎ ነይሩ ካብ ስልጣን ካልእ እስራኤላዊ መፅኡ ምናልባት ሚኒስትር ምክልኻል ናቱ እውን ድሮ ተሰጊጉሎ ሰላም ክገብር ዘይክእል ሰብ ምዃኑ ዝፈለጠ ምስቲ ነተንያሁ ኣይተሰማምዑን ስለዚ ብሓፈሻ ዶናልድ ትራምፕ ኣብዚ ጉዳይ እዚ እንታይ ተራ ክፃወት እዩ ብሕጂ ክረአይ ግን ከምቲ ናይ ጆ ባይደን ተዓሚቱ ሕራይ ክብሎ ዝኽእል ግን ኣይመስለንን ምክንያቱ ኢጎ ኣለዎ ዶናልድ ትራምፕ ኣንነት ኣለዎ ስቂልካ ክትምዝምዞ ከለካ ዋላ ኣሜሪካ ቢዶም እያ ገለገለ ዝበሃል ከምኡ ዝበሃል የለም ዶናልድ ትራምፕ ብሓንጎሉ ዝኸይድ ሰብ እዩ ስዋይ ድማ ብዙሓት መራሕቲ እውን ሪስፔክት ዝብዎ ብሓንጎሉ ምኻት ሓደጋ እዩ ዋላ ነቶም ኣማኽርቲ ዘይኣምኖም እዮም ዝብሉ ነቶም ኣማኽርቲ ናቱ ብፍላይ ኣብቲ ቀደም ዳትስ ዋይ ንሶም ዝብሉ ኣይሰምዕን እዩ ኣንፃሮም ኩሉ ግዜ ዝኸይድ ንሱ ዝመስሎ እዩ ዝገብር ምክንያቱ ይፈልጦም ይሳቶም ብድሕሪ መጋረጃ መን ይቋፀሮም ከም ዘሎ እዚኣ እኳ ተዘረባ ፅቡቅ ጌሩ እኮ ተዛሪቦም ይቕድም ሕጂ Dismantle the deep state and reclaim our democracy from Washington corruption once and for all, and corruption it is. First, I will immediately reissue my 2020 executive order restoring the president's authority to remove rogue bureaucrats, and I will wield that power very aggressively. So, ነቲ ዲፕ ስቴት ዝበሃል ብድሕሪ መጋረጃ ዘሎ በንቁ ይርካኣልዮ ምዃኑ እዩ ዝነግር ዘሎ እዚ ከዓ ዲፕ ስቴት ወይ ከዓ ብድሕሪ መጋረጃ ዘሎ መን እዩ ኣብ ፔንታጎን ኣብቲ ሚኒስትር ምክልኻል ናቶም ህዝቢ ዘይመረፆም ጀነራላትን ገለመለን መዓት ኣለዉ ዓብ ስልጣን ዘለዎም ኣብ ናይ ሲአይኤ መደበራት ኣብዚ ናይ ኤፍቢአይ ዘለዉ ኩላቶም ብህዝቢ ዝተመረፁ ይኮኑን ኣፖይንትድ እዮም ስልጣን ዝተዋህቦም እዮም ስለዚ እዞም ሰባት እዚኣቶም ካብቲ ቦትኦም ክምንቆሩ ክኽእሉሎም ምክንያቱ ካብ ፕሬዚደንትን ካብ መራሒ ሃገርን ንላዕሊ ስልጣን ስለ ዘለዎም እንታይ እዩ ዝዛረብ ዘሎ እዛ ርእሲ እዚኣ ድሮ ብድሕሪ መጋረጃ ክዛረቡላ ጀሚሮም ኣለዉ በዚያ ንጀምር ብክልተ ወገን ድማ ክርያ ኢና ናይ ዶናልድ ትራምፕ ፈተና ቅትለት ኢራን ወይ ገለ ክገብሩሉ ዘይኮነስ ሓቀኛ ወይ እውን ተቐንዲ ስጋት ናቱ ካብ ውሽጢ ክግበር ዝኽእል ኣብ ውሽጢ ኣሜሪካ ክግበር ዝኽእል ብፍላይ እዛ ሕጂ ክብላ ዝፀንሐ ነቲ ብድሕሪ መጋረጃ ዘመሓድር ዘሎ በንቁ ይረካኣሊ ስለ ኢሉ ዘሎ እዚያ ዘረባ እዚያ ንባዕላ እታ ዝዓበየት ሓደጋ እያ ባይ ደ ወይ ኣብዚ እዋን እዚ ዶናልድ ትራምፕ ብርቱዕ ዝኾነ ሰኪሪቲ ተገይረሉ ዘሎ ቢካዝ እቲ ኩነታት ይርይዎ ስለ ዘሎ ብሮቦታትን ብፍሉይ መራኸብን ብገለን ሰኪሪቲ ናቱ ዝለዓለ ማክሲማም እዮም ገይሮሞ ዘለዉ እዚ ከዓ they know the risk እንታይ ዓይነት ሪስክ ክህልዎ ከም ዝኽእል ስለ ዝፈልጡ At what level this is, it just seems like it's informal discussions. I guess it's understandable they would have those discussions. It also, Scott, is it? Look, I don't like this because. So እንታይ እዮም ዝብሉ ዘለዉ ኣብዚ CNN እቲ ፔንታጎን ዝበሃል ፅንሒ ኢለ ክርአየኩም እየ እቲ ኣርቲክል እውን ኣሎ ኣብዚ ክንሪኦ ንኽእል ኢና ኣብዚ ከባቢ ፅንሑ just give me a second ኣብዚ ኣላ እታ ኣርቲክል ተረኺበ እያ ከርአየኩም እየ እዚኣ ትሪእዋ ኣለኹም treason top Pentagon leaders holding informal discussions on how to subvert President Trump's orders ስለዚ ነቲ ናይ ዶናልድ ትራምፕ ክቦ ዝኽእል ትእዛዛት ይኹን መርሕነት ከመይ ገይሮም ከሽክዕዎ ከም ዝኽእሉ ከመይ ገይሮም ከታልልዎ ከም ዝኽእሉ ከመይ ገይሮም ነቲ ናቱ ትእዛዝ ዓቢጦም መደቦም ክገብሩ ከም ዝኽእሉ እቶም ዓበይቲ ጀነራላት ናይ ኣሜሪካ ኣብ ፔንታጎን ዘለዉ ብሕቡእ ክራኸቡ ጀሚሮም ከም ዘለዉ ሰሊኹ ዝወፅእ ሓበሬታ መፂ ኣሎ እንታይ ዘርእየካ ፕሬዚደንት ናይቲ ሃገር ህዝቢ ዝመረፆ ፕሬዚደንት ከሎ ንሱ ዝህቦ ትእዛዛት ከተግብሩ ድልውነት ከም ዘይብሎም እዚ ከዓ ሓደ ካብቲ ዝዓበየ ፀገም ነቲ ዶናልድ ትራምፕ ክኸውን ዝኽእል እዩ እቲ ካልእ ናይ ኢራን ዶ ናይ ገለመለ ዶ ብፍፁም ፀገም ክኾነ ይክእልኒ ዝዓበየ ፀገም ክኾነ ዝኽእል ኣብቲ ውሽጢ እቲ ሃገር ዝግበር ዘሎ ኩነታት እዩ ንመለስ እጂ ብዛዕባ እንታይ ይዛረቡ ኣለዎ ዝስምዕዎም እንታይ ክፈጠር ይኽእል እዚ ጉዳይ I don't know at what level this is. It just seems like it's informal discussions. I guess it's understandable they would have those discussions. It also, Scott, is it? Look, I don't like this because what's Donald Trump supposed to think? You know, he's sitting down there, he's the president-elect, and now he's got to read the newspaper tonight that the unelected bureaucracy of the federal government is having meetings at some level about how to thwart or countermand the commander-in-chief. I don't care if it's at the Pentagon or at the HUD or Ag Department. It doesn't matter. The unelected bureaucracy of this government answers to the civilian and duly elected. So, ነዚ እንተሰሚዑ ዶናልድ ትራምፕ እንታይ ክስምዖ ከም ዝኽእል ንምግማቱ ከቢድ እዩ ምክንያቱ እንታይ እዮም ዝብሉ ዘለዉ ህዝቢ ዝመረፆ እሞ ከዓ ኣብዚ እዋን እዚ ዶናልድ ትራምፕ በቲ ኤሌክትራል ኮሌጅ ዝበሃል ጥራይ ዘይኮነ ብድምፂ ጥራይ ዘይኮነስ ህዝቢ ፖፑላር ቮት ዝበሃል ዝበፅሕ ህዝቢ ዝመረፆ ፕሬዚደንት እውን እዩ ኮይኑ ዘሎ ብከምዚ መንገዲ ተመሪፁ ንዝመፀ ህዝቢ ዘይወከሎም ኣብቲ ቦታታት ኮፍ ኢሎም ዘለዉ ንፕሬዚደንት ትእዛዙ ክቕበሉ ነቲ ህዝቢ ዝመረፆ ፕሬዚደንት ከገልግሉ ዝግብኦም ኣንፃሩ ክሰርሑ ክሰምዕ ከሎ
مخا مسناي دونالد ترامب إيجو ويون أننت أب ملكت حتى بمتاو نزياتو من معناه كل زكالو كجبر مخان فلوتيو حدا دبلوماتنا أوروبا كم زبالو حنا نخفض تمليس خمسة لا يزر دعنا إلى نيرو حنا ناتو قلنا أوروبا وناي مثلا عندي أبتا أمريكا زلو بدحنا مقارجة خوينا منتنا تسرح بفتصم كم زي سرحن مخا كالا زي كم رأس كم زي بلوز قبرو وزنبرو نعاتاتهم እቲ ቦታታት እቲ ብሕጋዊ መንገዲ ካብቲ ቦታት ዝእለይሉ ትክክለኛ ንህዝቢ ዘገልግሉ ክመፅሉ ዝኽእሉ መድረክ ክፈጥር ከም ዝኾነ እዩ ዝንገር ዘሎ እጆም ድሮ እቲ ኣካይዳ ናይቲ መንግስቲ ክሳዕ ክንደይ ብድሕሪ መጋረጃ ስራሕ ከም ዘለዎን ይዳለዉ ከም ዘለዎን ኣብ ናቶም ሚድያ ኢና ንሰምዖ ዘለና ተራ ሰባት ድሕሪ መጋረጃ ተዛረብዎ ኣይኮነን እዚ leadership that we just did and look, if you were in his shoes and you just won the popular vote with a clear mandate and now you got to read that these unelected bureaucrats are plotting against you. What would you think if they had problems? If they had problems, they should not have meetings that then leak to the press. If they have ideas or things, they should call. So, እቲ ዘረባ እዚ ናብ ዶናልድ ትራምፕ ክበፅሕ ከሎ እንታይ ዓይነት ስምዒት ክፈጥር ከም ዝኽእል ንምግማቱ ከቢድ ኣይኮነን ይብሎም ኣሎ ፀገም እንተለዎም መፍትሒ እንተዘልዩ እንተለዉ ሓሳባት እንተለዎም ንፕሬዚደንት ደው ኢሎም ኣብ ናትካ ምሕደራ ከምዝን ክንገብር ዘለና ክብሉ እዩ ዝግባእ بدحر مجارجات تحبيكا حبيهم الرخابهم ترى يكونوا دايما دايما يوم تحبريت عم زوج صغيرة كم يوم زقبروا يجبركم زلوا ملخ تقصد سلوز دليو زي دايما دايل كازو تسمبر سلوا قزوة حبريت يكون الملخ تنمزداد بنتاغوز تكملوا استراتيجي the president's office and say, hey, we'd like to have some discussions for planning purposes, but secret meetings that leak, terrible way to get off to a start with the new administration. Well, I agree that that's maybe not the best way to do it. However, Trump has set them up to be in this situation where they think that he's coming after them. While other networks lie to you about what's happening now. CNN and others are all reporting the Pentagon's been having secret meetings about how they're not going to follow orders of Trump. And now remember, Mark Milley, the chairman of the Joint Chiefs of Staff, famously called the communist Chinese and said, don't worry, Trump doesn't have the nuke codes. He's not in command, which is a military coup in waiting and administratively and diplomatically. Ja, እንታይ ዝብል ዘሎ ወላ እውን ፕሬዚደንት ናይ ኣሜሪካ ይቱ ኒኩለራዊ ኮድ ሒዝዎ ዝኸይድ እዩ ዝበሃል ግን ኒኩለራዊ ኮድ ክህልዎ ኣይኮነን ምክንያቱ ምሳና እዩ ዘሎ ብምባል እቶም ጀነራላት ነቲ ስልጣን ናይ ፕሬዚደንት ክጨውይዎ ዕልዋ መንግስቲ ክገብርሉ ከም ዝዛረቡ ዘለዎ ወይ እውን ከምኡ ዘተንብህ ሓሳባት ክቡ እውን ድፍረት ከም ዘለዎም እዩ ዝገልጽ ዘሎ እምበር ክገብርዎ መደብ ኣለዎም ኣይኮነን እቲ ዘረባ ብሓፈሻ ናይ ዶናልድ ትራምፕ ዝዓበየ ብድሆ እቲ ውሽጣዊ ኩነታት ናይ ኣሜሪካ ይክኸውን remember كل ጊዜ ዝዝክርዎ ዘለኩም ኣብ 1960ታት ፕሬዚደንት ጆን ኤፍ ኬነዲ ተመሳሳሊ ዳይሉ ይፈኪሩ ነዚ CIA ዝበሃል በቲነ ከም ሕፃ ከም ሓማኹሽቲ ንንፋስ ክበየ ኢሉ ፈኪሩ ልክዕ ካብታ ፈኪሩ ዝተበገሰላ ኣብ መበል 100 መዓልቲ ዲ ዋላ ክንደይ መዓልቲ ቀቲሎሞ ማለት እዩ ኣቀታትለናቱ ድማ ንጹር እዩ ነይሩ ከምቲ ሚድያ ዝሓበሮ ዘይኮነ برقة كم استفدت من كم زقت له دماغ ساب لومي أي تفلتن حبريتا كلاسيفايد تبعيل تأكيد له لز دونالد ترامب نزح حبريتا زون كوتش أي اللي يفكر زله عفشة تمسا سالي نزيوم ايجنسي سياتهم كنت قربهم كلها قليل كم زي كوني زنقر بتقين بتي دونالد ترامب أبزوان زي أمريكا أب دونالد ترامب تصفى دونالد ترامب تزي جيروا كعلق قبر زخليلا دونالد ترامب نخو قبره دما زدفافو حيلكات الله وبقول دونالد ترامب نخو قبره زحق زوا سبات الله RFK زبالالو فيفيك زبالالو يعني كل دما إيلون ماسك انتي قبروا له رايح درون إيلون ماسك تارجت جيرو مهم زلو نابوهم كيدنا نيكست ولا إيه مرحتي أوروبا يمزعبو كزارو بجميرهم زلو أبزرايو. Although foreign policy was a minor issue for American voters, it has enormous consequences now that Donald Trump is set to return to the White House. At a summit of the European political community in Hungary discussing security challenges, French President Emmanuel Macron told fellow leaders to wake up and face the new reality to protect European interests. For more ሕጂ እቲ ፎሬን ፖሊሲ ንኣሜሪካውያን ብዙሕ ዘገድስ ቶፒክ ኣይኮነን ምክንያቱ ፕሬዚደንት ክመርፁ ከሎ ኣሜሪካውያን ነቲ ውሽጣዊ ቆጠባ ናይ ኣሜሪካ ስራሕ ክፈጥር ይኽእል ዶ ሴኪሪቲ ክፈጥረልና ዝኽእል ውሕስነት ክበና ዝኽእል እንታይ ክገብረልና ክእል ንኣቶም እምበር ንኤውሮጳ እንታይ ክገብረሎም እዩ ንኤስያ እንታይ ክገብረሎም ኢሎም ኣይኮኑ ዝመርፁ ሓቆም እዮም ድማ እቲ ፀገም ድማ እዚያ ኤግዛክትሊ ኤውሮጳውያን እቲ ፎሬን ፖሊሲ ናይ ኣሜሪካ ቀዳሞት ግዳይ ብኡ ዝኾኑ ስለ ዝኾኑ እዩ ትርዓዲ ፈጢሩሎም ዘሎ ስምዕዎም ሕጂ ክሳዕ ክንደይ ኣብቲ ኣኼባ ወይ እውን መራሕቲ ኤውሮጳ ዝስምዖም ዘሎ ኩነታት Yes, Alexandra. Now, among the immediate concerns for European leaders is, of course, Ukraine. Donald Trump pledged to bring a quick end to the war, but that could mean forcing Ukraine to accept painful compromises, including a loss of territory. What's likely to happen then from day one of Trump's next presidency?
And first of all, thank you for having me. And I must say that it is already happening because the talks between Donald Trump and President Volodymyr Zelensky already happened, talks on the phone. And I must stress that Elon Musk was part of those talks. It's known that Elon Musk was in contact with the Russian government throughout those past 2 years. So this raises a concern of how Russian government, how Putin's So زيتي زرباناتهم كم زيادة زرباناتهم نجارات تمازيسكا نهزب مأمان مالتي مجمريا التركب تخايد زلو تاتب دلا أني دونالد ترامب ني سقعتنا أوروباويان ني دونالد ترامب بوليسي ني يوكرين كسيراتو زلا مريت كم زيت رغبو كيرو سلام كم تجبر كجداي خل خون زدما أنزا زلو يبلالو أنزا زلو دا تواجيهم دا يكونوا كسيرات مريت درو معسب كوي ميتلو بخلتي وجن سميز موزلو سلازي أوريدا كوينات تعطيها وتصيت نايت كوينات كتقبل جدني زغا بزح فلي رئيس زليونا يكون وين تزلكا بحالي خات ملسو بحالي خات ملسو زي كل كارما تكون النت مقبالة قد سنة الله هجي أوروباويان تن مريتنا يوكرين يكونون عزين ومزلو مغنياتو بزح جنزبي انفستيجيرو مع بتو كوينات تي مريتتي تراشا وسيداتو زلاد ما زبز حتى أقاطات الله وتبهيل زمان مريتيو ليثيوم كالوت نزناتهم جرين ريفولوشنز ولوزلو جرين انرجي ابو تزليوم باتاتات او يزركب نيرو لذي زخل الجنزب نكونتي تفي كالاي دما نفسهم ككلاخلو لابزي كل مسراشا ابه اللقات يوم لو نفسهم كن ككلاخلو يكونون يوكرين تاونكو مكلاخلي كتقمو لاز حسابيهم هيتعوتوا نساون اجي انتايم زبلو زلو دونالد ناي دونالد ترامب منقدد ما تزحزننا زلو إلى ماسك مقابريا ناي بوتين كوينو ني دونالد ترامب يؤمنوا سلا زليم يعتمد على زيا ناي بحكي زقرب نساق تزارب كلا ابتو كوينا تبركته بلان الى ماسك جن بسنك الى ماسك يوكرين بعض زواغا زلو ستارلينك ناتو تي انترنت ساتلايت نافيجيت ناتنا وجل كله كنتات نا الى ماسك تكنولوجيز وامزلس لازم سبوتينك الراحه بايكلني الى ماسك الى ماسك بوتين صبوت زمدنا كله ما يكل نتعود كوينا زبرت زلو ويون كساب حجي يوكرين كبتواغا زغبرن تل قدام الى ماسك تكنولوجي ناتي ستارلينك زبال نت ساتلايت ناتو سلط قوم زلو يتقلو دروناتو من قال مليون نافيجيشن غير علامو كهرب تقينو نتناي إلى ماسك ستارلينك انترنت يكون كاله ساتلايت سلط قوم زلوي بعد زياغن دفرك سخف كيبلوم اب عالم كندما زخون يكون ابركتو زي بلوم الحستراي زلوم نتوم ابي ابركتو زلوم اب عالم نعاتاتهم الى ماسك دما سلام نخورد يزل زلو يوكرين حزبات خسرلا ناب ابسولوت طفعات تخيزلا بزغل من سي تقتيل زلو كدحني قبا بمباليو زمقوت نيرو حجقا زت سلام مقراصنا يتخسي سلام نخمز يزدف زلو مسي لماس دونالد ترامب كوينو سلام جنزياتهم بقينا سلو زربحو مردق كوي يسمعهم زلو امبر حزب يوكرين وسلام يزدل حق المزراب عدل انت ترغيبو سلام يزدل كندا يسميتو له كابز حجد ما موت تدي كوينو مفتحك ما تصخم زي كل ترديو مالو كم تزدل لو ناس وار حاجه زكو هيبوم نمزلو government is now inside the Trump circle. Do they have someone in the Trump circle, in this case, if we can call an Elon Musk a person who can project Russia's interest? So now Europe is trying to gather and realize what can it do to counter this new reality in the United States. We know that the European Union and the NATO countries have been preparing for Trump presidency for the past year. And of course, we could hear سو انتهت ولدلا تي فلاديمير بوتين تزبلت كونتات كم زقاطو مزلو مغنياتو الى ماسك كم مقابري انا تغينو ني دونالد ترامب ني اوروبا ني يوكرينن كعمصوم كم زلو يغبرلو يت مغوتناتا سترايغنا يكونتن زربازي انصار الى ماسك سفه زخونه بروباغاندا ام جميروم زلو بتزغرم ግን ናብነት ከም ዝኹም ዚሎም ነቲ ናይ ኢሎን ማስክ ካምፓኒታት ናብ ኤውሮጳ ከም ዘይመጽእ ክገብርዎ ይኽእሉ ኾኑ ኢኻ ትብል ከምኡ ዝበሃል የለን ምክትል ፕሬዚደንት ናይ ዶናልድ ትራምፕ ምክትል ፕሬዚደንት ናቱ ጄዲ ቫንስ ዝበሃል እንታይ ኢሉ ተዛሪቡ ኣሎ ንዶናልድ ትራምፕ ንኢሎን ማስክ ዝኾነ ይኹን ኣብ ልዕሊኡ እንተገይሮም ኣሜሪካ ካብ ኔቶ ብቐጥታ ክትወፅያ ኢሉ እዚ ኸማን ትስቐለለ እዩ ስለዚ ኢሎን ማስክ ዝኾነ ይኹን ጥሕሰት ከም ዘይገብር ዘሎን ኣሜሪካ ድማ ሙሉእ ብሙሉእ ክትከላኸለሉ ምዃና ነጊሮም ኣሎ ስለዚ ኢሎን ማስክ ክቐርቦ ይክእሉን እዮም ኣብዚ እዋን እዚ ንባዕሎም ኣብ ሽግር ክኣቱ ተዘይኮይኖም ማለት እዩ ኦራይት ንቐፅል ግን እዚ ካምፔን ኣንጻር ኢሎን ማስክን ኣንጻር እቲ ዶናልድ ትራምፕ ዘበግሶ ዘሎ ሰላምን
مردي خوينهم زلو of Musk in this new Trump administration is very fascinating. It's almost as if he's the vice president rather than J.D. Vance. Now, we know that Elon Musk has strong views on the Ukraine situation. He proposed a peace plan, which frankly was shot down by the Ukrainians, and in my view, rightly so, because it was really a surrender plan for Ukraine. But Musk's other role in all of this is the role played by his Starlink satellite network. So the US has brought China. So ከም ንገረዮ ዘለና ብተደጋጋሚ አንጻርቲ ኢሎን ማስክ እቲ ሜይንስትሪም ሚድያ ዓጢቑ ተበጊሱ ዘሎ ኢሎን ማስክ ሓንቲ ዘረባ ነይራ ኣብቲ መጀመርያ ዶናልድ ትራምፕ ዝተዓወተሉ ኣምፂልኩም ነይረ እንታይ ኢሉ ነይሩ ሓደ ፓትሪክ ዴቪድ በሃል ድሕሪዚያ ምርጫ እዚያ ዶናልድ ትራምፕ ቁፅሪ ሓደ ፀላኢ ናቶም ተነይሩ ቀደም ሕጂ ግን መበል ሳልሳይ ክኸውን ቀዳማይ ፀላዮም ኢሎን ማስክ ክኸውን ድሕሪኡ ጆ ሮገን ድሕሪኡ ዶናልድ ትራምፕ ክመፅእ ኢሉ ስለዚ ኢሎን ማስክ ተም ቀንዲ ፀላዮም ገይሮም ኣታክ ከገብርዎ ኣክፍትኑ ምዃኖም ፍሉጥ እዩ ቢካዝ እሳቶም የማሩሩ ንሱ ድማ መመሊሱ ንሃብተመይ ይኸይድ ስለ ዘሎ ድሮ ሃብትናቱ ልዕሊ 300 ቢልዮን ከይዱ ሬከርድ ሰይሩ ዘሎ ደረጃ በፂሕ ኣሎ ሬከርድ ሰይሩ ጥራይ ዘይኮነስ ፈፂንካ እውን መትሓዝ ዘይብሉ ደረጃ እዩ ዝኸይድ ዘሎ እዚ ከዓ እቲ ስታክ ማርኬት ድሕሪ ዶናልድ ትራምፕ ኩሉ ነገር ንሰማይ ደይብሎ እዚ ክንደይ ግዜ ነጊረኩም ኣለኹ ካብታ ምርጫ ዝተኻየደትላ መዓልቲ ፕሊዝ ዩዝ ዲስ ኦፖርቹኒቲ ነዚ ዕድል እጂ ብዶናልድ ትራምፕ ነቲ ማርኬት ብጣዕሚ ስለ ዝፈትዎ እቲ ማርኬት ንላዕሊ ዝኸይድ ኢለኩም ነይረ ድሮ ካብቲ መዓልቲ ጥራይቲ ኤቭሪ ዴይ ኦል ታይም ሃይ እናኸደ ይኸይድ ኣሎ ስታክ ማርኬት ክሪፕቶ ድማ ተፀሊሉ ኣሎ እዚኻ እንታይ ዘርእየካ ዶናልድ ትራምፕ ፖሊሲ ናቱ ንቢዝነስ ፌቨር ዝገብር ንቢዝነስ ምቹእ ስለ ዝኾነ ብዓለም ብቕፅበት ንላዕሊ ገፃ ትኸይድ ኣላ ሸዓ መዓልቲ ነቲ መልእኽቲ ናተይ ሰሚዕኩም ትምህርቲ ናተይ ወሲድኩም ኢንቨስት ክትገብሩ ዝጀመርኩም ርግፀኛ ውፅኢት ረኺብኩም ኣለኹም እዚኻ ንዓኹም ንኽጋንን ወይ ንዓኹም ንኸብል ኢለ ኣይኮንኩን ቅልል ዝበለ ኣብነት ብቁፅሪ ክነግረኩም ስለ ዝደሊ ቢትኮይን ኣነ ክዛረበኩም ከለኹ 72,000 ነይሩ ሽዑ 73,000 ሬከርድ ሌቨል ይበፅሑ ነይሩ ንብል ርና ኣብዚ ሕጂ ክሪኦ ከለኹ ግን 79,000 በፂሑ ኣሎ እዚ ኣብ ውሽጢ ሒደት መዓልትታት ጥራይ ቅድሚ ሕጂ በፂሓቶ ዘይትፈልጥ ደረጃ ኣብዚ ደረጃ ዝተበፂሑ ይፈልጥን እዩ ክንደይ ግዜ ነጊረኩም እየ ቢትኮይን ኣብ 2006 ኣብ 2010 ሓደ ቅርሺ ከማና ይበፅሕ ነይሩ ሰናቲም ነይሩ ዋግኡ ሎሚ ኸ ሓደ ቢትኮይን 79,000 ሓሊፉ ኣሎ ብለኩም ኣለኹ እዚኻ እንታይ ዘርእየካ ክሳዕ ክንደይ እዚ ቴክኖሎጂ እዚ ህዝቢ እናተቐበሎ ይኸይድ ከም ዘሎ ብፍላይ ድማ ኣብ ኣሜሪካ ሕጊ ክግበረሉ ዶናልድ ትራምፕ መብፅዓት እዩ ስለ ዝነበረ ዶናልድ ትራምፕ ንክዕወት ዝለዓለ ዝጎስጎስሉ ብገንዘቦምን ብጉልበቶምን ነዞም ናይ ክሪፕቶ ቢዝነሳትን ናይ ክሪፕቶ ሰባትን ብፍላይ ድማ ኣወዳት ብዙሕ ኢንቨስት ስለ ዝገብሩ ኣብ ኣሜሪካ ደገፍቲ ናቱ ሰሚዮም ኮይኖም ነይሮም ስለዚ ንዓታቶም ወዱ ከዓ እቲ ንእሽተይ ወዲ ቤሮን ድማ ኣብ ክሪፕቶ ወይ ኢንቨልቭ ስለ ዝኾነ ንሱ ከዓ ዝያዳ ስለ ዝፀልዎ ዘሎ ሓደ ዓብይ ነገር ንቕድሚት ክመፅእ ምዃኑን ኣስተውዒልኩም ብትክክለኛ መንገዲ ስጉምቲ ምውሳድ ድማ ልዑል ኣገዳስነት ከለዎ እዩ ነገረ መንገዲ ክጠቕሶ ስለ ዘለኹ ንመለስ ኣብቲ ናይ ቁጠባ ደረጃ ዝብልዎ ዘለዉ And I wonder what you think the reaction is to this result. I think inevitably there's going to be a sense of shock simply because when you've been listening to the broadcast, listening to the pollsters, telling everybody it's knife edge, touch and go, don't know which way it's going to go, to have such a decisive result as this is clearly going to come as a surprise. Do I think the victory of Donald Trump has come as a surprise? No. I think everybody has been realistic enough to know that this has always been a world. We will decide for ourselves what kind of weapons we need. Can we decide for ourselves what to do with this money? Will no one from European countries block this money? We need ከም ንሪኦ ዘለና ዘለንስኪ ናይ ብሓቂ መራሕቲ ኤውሮፓ ብዙሕ ክሕግዝዎ ከም ዘይክእሉ ተረዲእዎ ኣሎ ካብ ኤውሮፓ ክመፅእ ዝኽእል ሓገዝ ክህሉ ከም ዘይክእል ካብ ኣሜሪካ ድሮ ቀቢፁ ከም ዘሎ እዩ ዝንገር ዘሎ ሕጂ እንታይ ዝብል ዘሎ በቃ እቲ ገንዘብ ናይ ራሻ ጥራይ ሃቡና ንዓና በዓልና ድሌትና ክንገብር ክንፍትን ኢና እዩ ዝብል ዘሎ ንዝክቦ ዝኽእል ሰብ እውን የለን ምክንያቱ ኣፍኮርስ ብዛዕባ ራሻ ዝተኸተልዎ ፖሊሲ ኣዝዩ ሕማቕ እዩ ነይሩ ካብዚ ሕጂ ዘለዎ ዝገደደ ክገብሩ ይኽእሉ ዶ ናብ ዝገደደ መኣዝን ክኸዱ ይኽእሉ ዶ ሹር ዘይገብርዎ ነገር የለን ወይ እውን ክገብሩ ኣይክእሉን የሚልካ ምዝራብ ከቢድ ምዃኑ ናይ ኢሎን ማስክ ግን እቲ ተፃብኦ ናቶም ፅንሕ ኢለ ካስማዓኩም ክፍትነ ኣብዚኣ ሓንቲ ቪድዮ ነይራትኒ government position under Trump. How much is there going to be, though, a shadow government in this second Trump administration? I think that's one of the biggest concerns, Wolf, because even if Elon Musk doesn't have an official role, I think being like a amorphous senior advisor type of thing is probably more concerning because he's not going to have to be vetted by anyone, doesn't have to be Senate confirmed, but he's going to be in Donald Trump's ear. I think, Scott's right. Donald Trump can have whoever he wants on his... So እንታይ እዮም ዝብሉ ዘለዉ ናይ ብሓቂ እዚ ናይ ኢሎን ማስክ ምስ ዶናልድ ትራምፕ ዘለዎ ቅርበት ናይ ብሓቂ ዘተሓሳስብ እዩ ብምባል እዮም ዛረቡ ዘለዉ በዓል ሲኤንኤን ንመን እዮም ዝድግፉ ነይሮም ንጆ ባይደን ምስ ኩሉ ፀገሞ ፐርፌክት እዩ ዘሎ ርእሱ ፅቡቅ እዩ ዘሎ ናበሉ ንነዊሕ እዋን ንሚድያ ንህዝቢ ዓለምን ዘተባለሉ ዝነበሩ ሰባት እዮም
for some reason እጂ ዶናልድ ትራምፕ ኣማኸርቲ ሰበይቱ ድያ ተማኽሮ ኢሎን ማስክ ድዩ ከማኽሮ ፀገም የብሉ ዝኾነ ሰብ ከማኽሮ ይኽእል እዩ ኢሎን ማስክ ዶናልድ ትራምፕ ብመን ክማኸር ይኽእል ሰብ እዩ ድሌቱ ብዝደልዮ ዓርኩ ዲብ ገለ ክማኸር ይኽእል እዩ ምስደልዮ ክማኸር ይኽእል እዩ ትሕቶ እቲ ምኽሪ ንሱ ዝመኽሮ ዘሎ ሕማቕ ድዩ ፅቡቕ እዩ ትሕቶ ኢሎን ማስክ ድማ ዝመኽሮ ዘሎ ዓለምና ሰላም ክትረክብ ኣለዋ እዩ ዝብል ዘሎ ኣብ ትዊተር ብርቱዕ ዝኾነ ቃልሲ ዝግበር ዘሎ ኣብ ኤክስ ኢሎን ማስክ ብተደጋጋሚ ፖስት ዝገብሮ ዘሎ እንተሪእናዮ እውን እንታይ ዝብል ዘሎ ኣብ ኣሜሪካ ዘይተመረፀ መንግስቲ ብድሕሪ መጋረጃ ስልጣን ሒዙ ዝለዓለ ሽግር ዝፈጥር ዘሎ በቲ ሃገር ዘመሓድራ ንሱ እዩ ንመርፆም ገለ ብዙሕ ስልጣን ከም ዘይብሎም እዛ እንታይ እዩ ዶናልድ ትራምፕ ኩሉ ዝከኣሎ ገይሩ ነቲ ብድሕሪ መጋረጃ ዘመሓድር ዘሎ በናቑሮም ከኣሊዎ ንድሕሪ ሕጂ ክምለስ ከም ዘይክእል ድማ ክምለስ እንዲሁ ግን ብውሕዱ ንገለ ዓመታት እቲ ሲስተም ክቕያር ከም ዝኽእል ክገብሩ ክፍትን እዮም እዚ ከዓ ዶናልድ ትራምፕ በይኑ ክገብሮ ይክእልኒ ብዙሕ ቤዝ ደገፍ የድልዮ ናይ ሚድያ ደገፍ የድልዮ ደገፍ ናይ ህዝቢ የድልዮ that's why ድማ ከምኡ ድማ ነቲ ዝደልዮ ዘሎ ከተግብሩ ዝኽእሉ ኣባላት ኣብቲ መንግስቲ ክህልው ክኽእሉ ኣለዎም ኩሎም ኣንፃርቲ ኮይኖም ዝግበር የለን ግን ነዚ ሓሳብ እዚ ክሕግዝዎ ዝኽእሉ ሰባት ከምፅእ ክኽእል ኣለዎ calls. But I think it's concerning when you have somebody like Elon Musk who has so much sway because of what he offers Ukraine, for example. Starlink is something that we know that he put up there. And the fact that he's been having these secret conversations with Vladimir Putin for the last 2 years. And that we know, it's no secret, that Trump and many current Republicans do not want to give more money to Ukraine for the war. So what were they talking about? You know, you could imagine that they were talking about a scenario where they were, you know, putting the screws on Zelensky or putting forward a scenario, a possible scenario that they would talk about after he takes office, where he's saying, look, you're going to need to give up some percentage of your country or else. And the fact that we can all imagine that that's a possibility is really concerning. I hope that's not the case. I hope that Donald Trump actually focuses on, you know, not just uniting the country, but uniting the So እንታይ ትብል ዘላ እዚኣ ናይ ዘለንስኪ ዝያዳ ይስምዖም ከም ዘሎ ንዑ ከፈራርህዎ እዮም ክጭብጥዎ እዮም ኣንጻሩ ክኸድዮም ዶናልድ ኢሎን ማስክ ከም ንፈልጦ ድማ ምስ ቭላድሚር ፑቲን ርክብ ከም ዘለዎ ተነጊሩና እዩ ስለዚ ንዑ ኢዱ ዓፂፎም ዘይፈትዎ ነገር ክገብር እዩ ኩሉ እቲ ክገብሮ ዝኽእል እዚኣ እኳ እታ ናቶም ሓሸውየ ዘለንስኪ ኩሉ ዝከኣሎ ገይሩ እዩ በዛ ፖይንት ኣብ ገለ ነጥበሲ ሓደ ግዜ ዘይከኣል ምዃኑ ምእማን እውን ኣገዳስነት ኣሎ ኩሉ ዝከኣሎ ኩሉ ዓይነት ኣፅዋር ኩሉ ዓይነት ነገር ሂቦም እዮም ኣያኸለን ንሱ ስለዚ ኣብዚ እዋን እዚ ጉዳይ እዚ ውፅኢት የብሉን ክብሉ ንቡር እዩ ንቡር ዘይኮነ ኣብ ጉድጓድ ኣቲኻ ከለኻ መመሊስካ ነቲ ጉድጓድ ንውሽጢ ገፅካ ክትኩዕቶ ከለኻ እዩ ኣብ ጉድጓድ ተለኻ ይብሉ ቀዳመይቲ ስቴፕ ክገብራ ዘለካ ምኹዓት ከተቋርፅ ኣለካ እዮም ዝብሉ እዚኦም ሰባት እዚኣቶም ግን ኣዝዮም ርሒቆም ስለ ዘለዉ እቲ ቃንዛ ኣብ ልዕሊ ዩክሬን ዝወርድ ዘሎ ኣይስምዖምን እዩ ኣብ ኣሜሪካ ስለ ዘለዉ ኣይስምዖምን እዩ ኣብ ኤሮጳ ዘለና ይስምዓና እዩ ምክንያቱ እቲ ኩናት ኣብ ኤሮጳ ብድርኩ ኺታ እዩ ዘሎ ኤሮጳ ንእሽተይ ኮንቲነንት ከም ዝበሃል ኣፍሪካ ሰፊሕ ኣይኮነን እዚ it's risk see كل سبسي ردوي أبزي أوروبا زلوا. Free world. So far, he does not give confidence that that's what his goals are. But let's give him a chance. You know, Scott, we're also learning that senior Pentagon officials are discussing how to respond if Trump issues controversial orders like deploying active duty troops for domestic law enforcement purposes. How concerning is that to you? Well, I am a little concerned, honestly, if the federal bureaucracy, whether it's in the Pentagon or any other agency, is already having discussions about how to countermand the commander-in-chief. I mean, let's remember how this works. He got elected president. He's the commander-in-chief. He gives the orders. They follow them. And so I don't like the idea, candidly, Wolf, of non-elected government people at any level having meetings with each other about how to thwart the duly elected president of the United States. So I'm really hoping CNN ከመይ ገይሮም ለቢሞም ነዚ ሰብ እዚ ኣብቲ ኮመንተር ናቶም ከም ፅወኺ ኢሎም ናይ ብሓቂ ዘገርም እዩ ምክንያቱ እቶም ካልኦት ኩላቶም ኣብ ህዋስ ዝነብሩ ሰባት እዮም ፅቡቅ ገይሩ ይነግሮም ኣሎ እቲ ብዛዕባ እቶም ጀነራላት ሓቢዮም ንዶናልድ ትራምፕ ከመይ ገይሮም ክቃወሞ ከም ዝኽእሉ ዝዛረብዎ ዘሎ ብዛዕባ እዩ ናይ ብሓቂ ዘሕዝን ምዃኑን እዚ ተግባር እዚ እንተገይሮም ድማ ነቲ ፕሬዚደንት ኮማንደር ኢን ቺፍ ዝበሃል ፕሬዚደንት ናይ ኣሜሪካ ናቱ ትእዛዛት ህዝቢ ዝመረፆ ንዑ ከተግብሩ ዘይክእሉ እንተኮይኖም እቲ ሕግን እቲ ኣካይዳን ትክክል ከም ዘይኮነ እዩ ዝነግር ዘሎ ንፕሬዚደንት ዝበሎ ንዑ ከገልግሉ እዮም ኣብታ ቦታት እያ ዘለዉ ኣንፃሩ ክሰርሑ ይኮኑን ንዑ ዘይገልግሉ እንተኮይኖም ድማ ክሰጎም መሰሉ ይሱ ካብቲ ቦታት ጠሪዙ ነቲ ትእዛዝ ናቱ ክቕበሉ ዝኽእሉ እዩ ክገብር ዘሎ ሲኢኦ ናይ ካምፓኒ ኣብ ትሕቲኡ ኮይኑ ትእዛዝ ናቱ ዘይቅበል ሰብ ክህሉ ይክእልኒ እዩ ከምኡ ዝበሃል ነገር የለን ሲኢኦ ናይ ካምፓኒ ንዝደልዮ ኣካል ናይቲ ካምፓኒ ክሰጉግ ይኽእል እዩ ስለዚ ዶናልድ ትራምፕ ድማ እቲ ዝለዓለ ስልጣን ዘለዎ ኣብቲ ፖለቲካ ናይ ኣሜሪካ ንዝደልዮ ኣካል ኣብቲ መንግስቲ ዘሎ ድማ ንክሰጉግ መሰል ዘለዎ እዩ ልዕሊኡ ኮይኖም ንዶናልድ ትራምፕ ክቋፀር ዝፍትን ሓይሊ ግን ክህሉ የብሉን ስለምንታይ እቲ ፕሬዚደንት ሰብ መሪፅዎ ትብለ እንተለኻ
حزب مريض وتبلت لها امنا سلازلهم يو زم جنرالات نابنت دونالد ترامب من البات كي زغبرو نجار زي السبع كهون خليو نو حزب مريض والله تودي له بحزب مريض دحر لك حزب مريض والله لذي تودي هذا لا سقمتي ابزيا بحمز بله يتحقم ياخذ كون ولا حنت قبراي كلني مودا تكفار ابزيا اسمع Weapons not support in talks. Hugs with Putin will not help. Only pressure can put limits on him. Nuclear safety, food security, energy, the return of prisoners and deported people, deported children to Ukraine, and full enforcement of international law, and much more. We need to push Russia towards this, and a just peace will be a shared victory. The plan of victory is on your table. Well, meanwhile, surprise, surprise, the EU seems to have found itself between a rock and a hard place amid Trump's imminent return to the White House. And as the US president-elect is racking their brain, Rachel Mast. Minister Viktor Orban has just pointed out. The plan of victory is on your So Europa كما ما زيلنسكي أبزل على من قرأوا أتيو كم زلون أبزي وان زدما انتاي تمرجع كون زخل نبي جزء كخير خل we don't know جن بز يوكرين I think من الباتز بسلام زرق بلو جزيون قريب هلو كون غليو بحفشة التمدرخ دما أزيو زكرم كونتاتيو أوروبا نبي كخلو انتاي قبر خلو we don't know بحفشة جن نتكونتات ناتقاتلنا نتزد اللي كنا بكوينا أنا دلائي سلام سلزخونكو بس قد عايزي بسلام ومن قد توديو بس بيوكرين سلام كركب بس بعالم سلام كركب دونالد ترامب دما نتعب جيش وزولو كله بتصبق غيره نابتصبق نجار كبصحو تسفى جبر نايلو مار سبزخودي لايك مكبار سبورت مكبار تكف محب دما ناي وترز عويدنايو نزال بوادما سمعوا أبز عالمنا بقلتف حمبابي بتكنولوجيا بتقعزلو زلا بخمي كنعوات مخل زبل حتو مجمريا التكنولوجي نابي قطعي زخيز زلو artificial intelligence blockchain common robotics أبزيوم عاودزي بنيشتي جنزر إنفست خنقبر يجمر نحنا سمارت خين خون غلينا أبطون سمارت سباد شرحوا لزلو إنفست جرنا جنزبنا جن مساعتهم كنعب نخيل إذا حدا بسولن بلحن من قديم كالاي أبتزلنا يو وان انتهى اللو زعب زلو رينا نعوق حق زلنا زغل مزحفت ديو كورسات ديو كنوسد كنبقاس لنا تكنولوجي نخلو بناتsa بقليلو كم ترحبون غيرو كاسلو زلو تتقملو